ንሕና። ደም ረሃጸይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ዓጽመይ ስጋይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። እንታይ ድዩ ገይረካ? ምስቲ ወዲ ክንፈ መራሒ ጋንታ እንድዮም ዝመላለሱልኪ ነይሮም። ከም ገለ ኢሉ ግዲ የሕሪቕዎ ኮይኑ ቅርብ ኢሉ ናብዛ እዝነይ፣ ኣንታ እዛ ሃዝራጥ መራሒ ጋንታስ ከማና ABCD ኢላ ቆጺራ ዘይትፈልጥ እኮ እያ። ኣብዚኣ ምስ መምህር ሕግብግብ እንዳበለት። ሰንተንስ ዶ ተንስ ክትብል ጀሚራ ዘላ። ያ ወላህ ለምቅነ ኸኣ እሞ ካብታ መምህር ዝሰምዐቶ ፓስታርዶ ሼም ኦን ዩ ኢላ ጀሚራትልካ። ሳምቦ ሳምቦ ኢልካ ዘይትጸድፎ ነብሲ ሒዛ እኮ እያ ትጻረፍ ዘላ ኣይብለንን? ኣታ እዚ ወዲ እዝስ ወዲ ክንፈ ተሰሚዑካ እኮ ከጥፍኣካ እንድዩ። ሶፍያ እናሰሓቐት ግብረ መልሲ ሂባ ክትስሕቕ እንከላ ርስሓት ዘይቀርባን ዝመስላ ስሩዓት ኣስናና ንትርኢት ገጽ ኣብሪሃተን ኣብርህ ዘበለቶ። ጽንሒ እንዶ ግዳ ክቕጽለልኪ። ንስኻ ከ እንታይ እንግሊዝ ዶ ትኽእል ኢኻ እንተበልክዎ፣ ወዲያትከ ሃየ ተዛረብ፣ እንታይ ዶ ለውጢ ኣምጺኡ ካብ ቋንቋ ጨራሩ ኣይብለኒ? ንዓ በል ኢለ how old are you እንተበልክዎስ፣ ኣንታ ወዲ ድሕሪ ሕጂ እዛ ጸርፊ እንተደጊምካያ ክንበኣስ ኢና። ካብ መራሒ ጋንታ ንስኻ ኸኣ ኣይትኽፈአኒ። ሕተተና እምበር ጽረፈና መዓስ ኢልናካ ኣይብለንን? ናይ ልቡ እኮ እዩ ኢሉ ነታ ካርካር ክትብል ጀሚራ ዝነበረት ሶፍያ ሰዓባ። ተስፋልደት ጽቕጥ ኢሉ ዝጅምር እናበርትዐ ዝኸይድ ሰሓቕ ሶፍያ ኣዝዩ እዩ ዝምስጦ። ብልቡ ኸኣ ኩሉ ግዜ ክትስሕቕ እንተትውዕል እናበለ ሓሰበ። ናይ ኣሌክስ ተግባራት ዘኪሮም ክስሕቁን ብዛዕባ እቲ ድሕሪ ሓደ ወርሒ ብወግዒ ከማእክልዎ መዲቦም ዝነበሩ ዝምድናኦም ክማኸሩን እዋን ምሳሕ ኣኺሉ። መላእ ሓይሊ ናብ ምሳሕ ከደት። ሙሉእ መዓልቲ ክውዕሉ ከም ዘይወዓሉ ኸኣ ግዜ ቀልጢፉ ዝኣኸለ እናመሰሎም ናብቶም ናብ ምሳሕ ዝተኣኻኸቡ ዝነበሩ ደቂ ሓይሎም ገስገሱ። ጋንታታት ብመስርዕ እናተመስሓ እንከለዋ፣ "ያላ ኩልኻ ቀልጥፍ! ያላ ኩልኻ ቀልጥፍ! ኣታ! ዕጠቕ! ዕጠቕ!" ዝብል ሓድሽ ትእዛዝ መጸ። ኩሉ ኣባል እቲ ሓይሊ ኸኣ ምስሑ ገዲፉ ዕጥቁ ዓጢቑ፣ ብረቱ መዚኑ ናብ ድፋዕ ብምግስጋስ ኣብ ተጠንቀቕ ኮነ። ድሕሪ ክልተ መዓልቲ ሰማይ ዝናብ ዘይብሉ ክነሱ ድብንብን ኢሉ ኣብ ዝሓድረሉ ወርሒ ጉንበት፣ ተጋዳላይ ጸላኢ መጥቃዕቲ ከም ዝኸፍት ፈሊጡ ኣብ ተጠንቀቕ እንከሎ፣ ሃንደበታዊ መጥቃዕቲ ጸላኢ ከባቢ ሰዓት 3 ናይ ለይቲ ኣቢሉ ጀመረ። ጸላኢ ዘለዎ ሓይሊ ጽዋራት ክጥቀም ጀመረ። ተዋናጨፍቲ ብኤማትን መድፍዕ ከቢድ ብረትን ቡምባታትን ከበድቲ ኣጽዋርን ተጠቂሙ ኸኣ ነቲ ስትራተጂካዊ ቦታ ክወርሶ ዝኸኣል ገበረ። ተዋናጨፍትን ተተኮስትን ባርዓት ካብ ናብ ተወንጨፈ። እቲ ኲናት ጽዑቕ ብምንባሩ ንመሬት ኣናወጸ ነበረ። ብዘለዎ ሓይልን ጽንዓትን ዝምክት ዝነበረ ተጋዳላይ ነቲ ሃንደበታዊ መጥቃዒ ጸላኢ ተዳልዩሉ ስለ ዝጸንሐ ፈጺሙ ኣይተዳህለለን። ተጋዳላይ ብብዝሒ ጽዋራት ጸላኢ ከይተዳህለ ንኹሉ ብቕልጽሙን ብብረቱን በተን ዝነበርኦ ምስ መጠን ናይ ጸላኢ ዘይዳረግ ውሑዳት ኣጽዋራትን መከተ። ሓይሊ ወዲ ሓላል ኣብ ጥቕኦም ብዝነበረ ተደረብቲ ሓይልታት ተሓጊዛ ኣብ ጽዕጹዕ ኲናት ኣተሸመመት። ጸላኢ ነቲ ተዳልዩ ቦታ ንምሓዝ ዝከኣል ጻዕርታት ክገብር እንከሎ፣ ሓይሊ በዓል ወዲ ሓላል እትርከበን ተደራረብቲ ሓይልታት ከኣ ጸረ መጥቃዕቲ ብምግባር ክፈራረሳ ሓደራ። ሓይሊ በዓል ወዲ ሓላል እትርከበን ተደራረብቲ ሓይልታት ከኣ ጸረ መጥቃዕቲ ብምግባር ክከራፋሳ ሓደራ። መሬት ወጊሑ ጸሓይ በሪቓ። እቲ ኲናት ግን ብዘይ ዕረፍቲ ይቕጽል ነበረ። እቲ ምርብራብ ኣዝዩ ኣድካምን ኣህላኽን ኮነ። ጸላኢ ንወገን ምዕራብ ብዝጥምት ኣፍ እቲ ድፋዕ ክዘናጋዕ እኳ እንተፈተነ ኣይኮነሉን። ሓይሊ ወዲ ሓላል ምሉእ ሓይሊ ወፍያ እያ ትረባረብ ነይራ። መሬት ረፊዱ፣ ጸሓይ ናቕፋ ክትመርር ጀሚራ። ኲናት ግን መመለሲ ደኣ ሓይሉ እምበር ኣየቋረጸን። ጸላኢ ብዝነበሮ ዓቕሚ ሰራዊት ነቲ ውግእ ክቕጽሎ ከም ዘይክእል ስለ ዝተረድኦ፣ ብህጹጽ ሓገዝ ሓተተ እሞ፣ ብቕልጡፍ ብሄሊኮፕተራት ዝተሰነየ ናይ ሰራዊትን ኣጽዋርን ሓገዝ ረኸበ። ሓድሽ ፍናን ዝረኸበ ጸላኢ ፕሮፓጋንዳ እናነፍሐ ናብ ድፋዓት ህዝባዊ ሓይልታት ተጸግዐ። ከም እንደገና እቲ ቁሩብ ተዳኺሙ ዝነበረ ሓይሊ ጸላኢ ተበራበረ። ውግእ ኸኣ ጻዕጸዐ። ካላሽን ተጋዳላይ ዓረር ሰዲዳ ነፊሓ ነፊሓ ወደአት። ካዝና ተመሊኡ ተሸጎጠ። እንደገና ከምኡ። ምድረ ሰማይ እሳት ተኻዒዎ፣ ጲው፣ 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 ቡም ዝብል ብርቱዕ ድምጺ ነገሰ። ኣጋር ሓኪም ብኸቢድ ምስ ተወግኡ ናብ ማእኸላይ ሕክምና ኣብጺሑ ክምለስ፣ ፈኮስቲ መውጋእትን ዝነበሮም ከኣ ክሕክምን ክጅንንን ኣበርቲዑ ተጓየየ። መራሒ ሓይሊ ወዲ ሓላል ምስ ላዕለዎት ሓለፍቱ ክራኸብ ዝገተር ሬድዮ፣ ጸላኢ ከይትርእዮ ኣብ ድፋዕ እናተሓበ መልእኽቲ ተቐቢሉ ንመራሕቲ ጋንታታት መምርሒ ይህብ፣ ሓሳባቱ ይሰድድ ነበረ። እናሓንሳብ ከኣ ሬድዮ ኣቐሚጡ ብኻላሽን ክታኾስ ይረአ። ካብ ስምዒት ምስ ወጸ ኸኣ ሓይሉ ክኣሊ ስለ ዝነበሮ፣ ካብ ድፋዕ ርእሶም ኣቐልቂሎም ንዝትኩሱ ክገንሕ ደርዓየ። ኣታ ወዲ ሃብተ! ኣታ ወዲ ሃብተ! ካብቲ ዘለኻዮ ተኣለ! ኣንታ ተኣለ እንዶ! ኣንታ ተኣለ ኣታ ወዲ! ኣሌክስ! ድንን በል! ኣታ ወዲ! ርእስኻ! ርእስኻ ኣይትቐልቅል! ዘረባ ሰብ ኣይትሰምዕን! ሳሙኤል! ናብ ቦታኻ ተመለስ! ኢሉ እናዘርግሐ ይዝርግሖን ንመራሕቲ ጋንታታት ክኣልዮምን ይምሕጸን ነበረ። ተጋዳላይ ግን ተሓምበለ መርዓ ከም ዝረኸበ ጠምዩን ጸሚኤን ከይበለ ይታኾስ ነበረ። ሃ! ተጻዊተላ ነይረና ኣታ ዘን ቆንዳፋት! ኣሌክስ እዩ ብዓውታ ኣድሚጹ። ከይተረድኦ ርእሱ ምስ ኣቐልቀለ፣ ዓረር ጸላኢ ብእዝኑ እናፈጸየ ሓለፈ። ተስፋልደት ካምችኡ ሃሩር ስለ ዝገበረሉ፣ ጻዕዳ ብራቴልኡ ወዲኡ ዝታኾስ ነበረ። ኣብ ከበድቲ ውግኣት ተሳቲፉ እኳ እንተነበረ፣ ኣብታ ውግእ እቲኣ ግን ውሽጡ ደስ ስለ ዘይበሎ፣ ዘይተረድኦ ስክፍታ ተጻዒንዎ ነበረ። ኲናት ክጅመር እንከሎ እዩ ንሶፍያ ርእይዋ። ክሳብ ሽዑ ግን ምሉእ ኣድህቦኡ ኣብቲ ውግእ ስለ ዝነበረ፣ ግልጽ ኢሉ ዝጥምት ዓቕሚ ኣይነበሮን። ሶፍያ ምስ ገለ ብጾታ ኣጽዋር ክተምጽእ ንታሕቲ እንዳ ቦጦሎኒ ምስ ከደት፣ ኣባል እያ ዝነበረት። እንትርፎ ኣብ ቅድሚ ዓይንኻ ክስዋእ ንዝረኣኻዮ፣ ኲናት ከይተዛዘመ ዝተሰውአን ዝቖሰለን ክትፈልጥ ዝከኣል ኣይኮነን። ተስፋልደት ውሽጡ ሕማቕ ስምዒት እናተሰምዖ ኸኣ ምውግኡ ቀጸለ። ኣብ መንጎ ካዝናን ጠያይትን ስለ ዝተወድአ፣ ክመልእ ኢሉ ንታሕቲ ግልጽ ምስ በለ፣ ሶፍያ ብረት ሎጒማ ግልጽ ከይበለቶ ብቕድሚኡ ከም ዝሓለፈት ኣስተውዐለ። ህላውነታ በጋጣሚ ክፈልጥ ስለ ዝኸኣለ፣ እፎይታ ተሰሚዕዎ ካዝንኡ ለጒሙ ተኹሱ ቀጸለ። ሶፍያን ብጾታን ካብ እንዳ ቦጦሎኒ ዝተኣዘዝዎ ኣጽዋራት ምስ ኣምጽኡ፣ ብቐጥታ እያ ነታ ኣብ ጎድኒ ኣሌክስ ዝነበረት ሃጓፍ ቦታ ተኪኣ ክትትኩስ ጀሚራ ነበረት። ኣሌክስ ከም ኣመሉ ከይተረድኦ ብስምዒት እናጨደረ ሓፍ ኢሉ ኣድራጋ ክትኩስ ኣብ ዝፈተነሉ፣ ብሬን ናይ ጸላኢ ቀልጢፉ ከሸፈቶ። በለን፣ በለን፣ ኣጆና፣ ዓወት ናትና እዩ፣ ብጾት ኣጆኹም! እናበለ ዝስማዕ ዝነበረ ብርቱዕ ድምጹ ኸኣ ብቕጽበት ሃጠመ። መራሒ ሓይሊ ወዲ ሓላል ነቲ ኣፉ ልቡ ዝተበስዐ ኣሌክስ ርእዩ፣ ርእሱ ብምንቅጥቃጥ ትንፋሱ ምሕላፋ ኣረጋገጸ። ንሶፍያ ብሑቖኣ ጠፍጢፉ ብምጽዋዕ ከኣ ንሬሳ ኣሌክስ ምስ ካልኦት ካብ ድፋዕ ክወጹ ትእዛዝ ኣመሓላለፈ። ሶፍያ ትእዛዝ መራሒ ሓይሊ ተቐቢላ፣ ካልኣይ ሰብ ክመጽእ ከይተጸበየት፣ ንኣሌክስ ንበይና ኣብ ዝባና ተሰኪማ ካብ ድፋዕ ተበገሰት። እታ ከም ኢራብ ናብ ኲናት ዝዘልል ዝነበረ ተፈታዊ ሓይሊ፣ ቅድሚ ካልኢታት ዘስተንፍስ ህይወት ሃልይዎ፣ ንብጾቱ ሞራል እናሃበ ብሓይሊ መንፈስ ተዋጊኡ ዘዋግእ ዝነበረ ኣሌክስ፣ ንዘልኣለም ምሕላፉ ክወሓጠላ ኣይከኣለን። በታ ቀጻሊ ኣብ ኣኼባ ዝንቀፈላ ዝነበረ ኣበር ብምስውኡ ኸኣ ዘይርሳዕ መስዋእቲ ገይሩ ኣብ ኣእምሮኣ ቀረጸቶ። ንናጽነት ክብል በጃ እንተኾነ ዋጋ እንዳኣሉ ዝብል ናይ ቅድሚ ውሑዳት መዓልታት ቃላቱ ደጋጊማ ዘከረቶ። ሶፍያ ብመስዋእቲ ኣሌክስ ልባ እኳ እንተተጎድአ፣ ሽዑ ንኣሌክስ መሪጻ ዝነበረት መስዋእቲ ጸኒሓ እውን ንዓ ክትሓታ ከም እትኽእል ኣሚና ነብሳ ኣደዓዓሰታ። ብመስዋእቱ እናተሓበነት ከኣ ተሰኪማ መንገዳ ቀጸለት። ንኣሌክስ ተሰኪማ ካብ ድፋዕ ኣብ ትወርደሉ ዝነበረት ኣጋጣሚ፣ ክልተ ወተሃደራት ጸላኢ ብረቶም ኣቕኒዖም ናብ ድፋዕ ብበጠበጥ ሰሊኾም ክኣትዉ ኣማዕደወቶም። ንኣሌክስ ካብ ዝባና ኣውሪዳ ኸኣ ኩሹፍ ሸፈነቶ። ብሓንቲ ቁጥቋጥ ተሓቢኣ ኣሕለፈቶም። ኣባላት ጸላኢ ዝኾኑ ተኹሲ ተኸፊቱ። ብዘይተሓሰቦ ኣንፈት ኣዘንጊዖም ናብ ሓይሊ ወዲ ሓላል ድርግም በሉ። ዝረኣዮም ሰብ ስለ ዘይነበረ፣ ኣጣጢሖም መጥቃዕቶም ክፍንዉ ተቓረቡ። እቲ ሓደ ብረቱ ኣናጻጺሩ በቲ ኣብ ጫፍ ዝነበረ ተስፋልደት ጀሚሩ ናብ ኩሎም ከቕንዓ እንከሎ፣ እቲ ሓደ ኸኣ ቀለቤት ቦምባ ፈቲሑ ኣብ ኢዱ ጨቢጡ ሓዛ። ወዲ ሓዳል ንኽጎድሎ በታ ናይ ሶፍያ ክትክእ ብረት ጨቢጡ ነቲ ሃጓፍ ቦታ ተኪኡ ነበረ። መራሒ ጋንታታት ኮነ መሰራዓት ናይ ዝቖሰሉ ኣባላቶም ክትክኡ ብረቶም ተኺሎም ይዋግኡ ነበሩ። ኣሰር ኣሰሮም ዝስዕቡ ሶፍያ ከይረኣየቶም ኣብ ጥቕኦም በጽሐት። ብነዊሕ ሰንሰለታዊ ኣኽራናት ተጠዋውዮም ብዘይተሓስበ ዝመጹ ወተሃደራት ጸላኢ ንሓይሊ ምልእቲ ዕላማ ዝገበረ መጥቃዕቲ ንኽፍጽሙ ድሉዋት ኮኑ። ብጸጋማይ ወገን ዝነበረ በዓል ቡምባ ኢድ ናብኣቶም ብቕድሚኦም ካብ ዝነበረ ጸላኢ ዝትኩስ ዝነበረ ደቂ ሓይላ ንሶፍያ ክወራወር ወስ ኣብ ዝበለሉ፣ ብድሕሪኣ ዝመጸት ሶፍያ ነታ ቡምባ ጼራ ንኽትውርውራ ሓፍ ዝበለት የማናይ ኣጻብዑ ጨቢጣ ብምሓዝ ዘይሓሰቦ ነቲ ቡምባ ዝሓዘት ኢዱ ከረው ኣቢላ ሓዘቶ። ወተሃደር ጸላኢ ነቲ ብዘይተጸበየ ኣንፈት መጺኣ ንስጉሞም ሓያል ዝተጸበየቶም ሶፍያ ሓሪቖም ተቓለስዋ። ሶፍያ ነታ ቡምባ ካብ ኢዱ ክትምንጥሎ ዝገበረቶ ፈተነ ኣይተዓወተትን። እታ ቡምባ ኸኣ ኣብ መንጎኣን ኣብ መንጎቶም ክልተ ወተሃደራት ጸላኢን ወደቐት። በዓል ካላሽን ወተሃደር ንሶፍያ ክቐትላ ኣፈሙዙ ተኸለላ። ኣብዚ ኣጋጣሚ እንከለዉ እዩ ተስፋልደት ገለ ድምጺ ዝሰምዖ መሲልዎ ንየማኑ ግልጽ እንተረኣየ፣ ሶፍያ ኣብ መንጎ ክልተ ወተሃደራት ክትጠማጠም ረኣያ። ንመራሒ መስርዕ ብዒንቱ ደልዩ ሰኣኖ። ነቲ ካብኡ ርሒቑ ኢሉ ዝነበረ መራሒ ሓይሉ ጠሚቱ፣ ወዲ ሓላል ኣብ ብርቱዕ ናይ ውግእ መንፈስ ምንባሩ ተረድአ። ወተሃደር ጸላኢ ናብታ ምስ ብጾት ወተሃደር ትቃለስ ዝነበረት ሶፍያ ኣፈሙዝ ተኺሉ ቃታ ስሒቡ ክትኩስን ቀለቤታት ኣሳሒቡ ኣብ ኣእጋሮም ዓሊባ ዝነበረት ቡምባ ቻይና ክትፍንጀርን ሓደ ኮነ። ተስፋልደት ናብታ ምስ ወተሃደራት ጸላኢ ክትቃለስ ዝረኣያ ብጸይቱን ኣፍቃሪቱን ክጎይ እንክብገስ፣ እቲ ዝኾነ ነገር ምርዳእ ኣበዮ። እቲ ቦታ ብድሮና ተመልአ። ብጾቱ ካብ ጸላኢ ዝተተኮሰ ቡምባ መሲልዎም ኣድህቦ ከይገበሩ ውራይ ተኹሶም ቀጸሉ። ነቲ ዝኾነ ፍጻሜ ብዘይካ ተስፋልደት ዘስተውዓለሉ ሰብ ኣይነበረን። ድሕርቲ ዘሰንብድ ድምጺ ዝተፈንጀረት ቡምባ ሰለስተ ሬሳ ኣብቲ ድፋዕ ተዳገመ። ዶሮና በብቑሩብ ክብተን ምስ ጀመረ፣ ኣዒንቲ ተስፋልደት ብንጹር ክረኣያ ከኣላ። ሬሳ ፋሕ ዝበለ ኣካላት ሰውነት ኣብቲ ድፋዕ ይረአ ምንባሩ ከኣ ርግጸኛ ክኸውን ኣይከኣለን። ርእስን የማናይ እግርን እታ ኣፍቃሪቱ ተቐቢላ ዕጽፊ ፍቕሪ ሂባ ዝመገበቶ ሶፍያ ንበይና ተፈልያ ደም ተፍስስ ነበረት። እቲ ዘስካሕክሕ ትርኢት ሓቂ ምንባሩ ክኣምን ስለ ዝተጸገመ ኸኣ ብጥንቃቐ ናብ ሬሳታቱ ቀረበ። ከብዱ ረመጽ ተኣጎዶ፣ ከም ዓንዲ ጨው ደሪቑ ኸኣ ነቲ በበይኑ ፋሕ ኢሉ ዝነበረ ኣእዳውን ርእስን ሶፍያ ክጠርንፍ ጸዓረ። ብዝወሰደቶ ስጉምቲ ክሓስብ ግዜ ኣይነበሮን። ሶፍያ ንመስዋእቲ ልባ ሂባ ስለ ዝተቐበለት ንጅግንነት እናተሓበነ ኾሪዑ። ህይወቱ ግን ብድሕሪኣ ኣብ ጸልማት ብምትራፋ ኣስተውዒሉ ብጓሂ ተመልአ። ንሱ እውን ይቕድማን ይድሕርን እምበር ኣብ ኲናት ክሳብ ዝሃለወ ክስዕብ ከም ዝኽእል ፈሊጡ ጓሂኡ ክድብስ ጸዓረ። ኩሉ ተጋዳላይ ንመስዋእቲ ድሉው እዩ ዝነበረ። መስዋእቲ ሶፍያ ኣብ ቅድሚ ዓይኑ እኳ እንተነበረ ብቕጽበት ክቕበሎ ግን ኣይከኣለን። ነቲ ብሩህ ገጻ ተኾረ ጠሚቱ ፍቕሪ፣ ጽንዓት፣ ሓቦን ሓበንን ዘለለ መለኪዓ ይርእዮ ነበረ። ካብ ጅቡኡ ሃሰስ ኢሉ እታ ባዕላ ዝሃበቶ ጻዕዳ መንዲል ኣውጽኣ። ዝተቐረበላ ናይ መስዋእቲ ጽዋ ነታ ንጅግንነት ዘንጸባርቕ ናይ ተባዕ ውሳኔ ዝኾነት መስዋእታ ካብታ ፋሕ ኢሉ ዝነበረ መላእ ኣካላታ ዝፈስስ ዝነበረ ደም እንተኽኢሉ ክደርዘላ ተመነየ። ዓቕሙ ኮይኑ ነቲ ኣብቲ ስፍራ ጀጋኑ ዝኾነ ድፋዕ ፋሕ ኢሉ ዝነበረ የማናይ እግርን ርእስን ኣላጊቡ ነታ ንሰማይ ዝሓለፈት ትንፋሳ ትንፋስ ሂቡ ናብ ዝነበረቶ ክመልሳ በሃገ። ባህግን ፍቕርን፣ ባህጊ ናጽነትን ኣብ ሓደ እዋን ኣብ ቅድሚ ኣዒንቱ ተፋጠጡ። መልኣኽ ፍቕሪ ንመልኣኽ ሞት ኣሕሊፉ ስለ ዝሃቦ፣ ሕብሪ ገጹ ንፍቕሮም ክረግም ዝደለየ መሰለ። ዘይፍትሓዊት ዓለም እምበር ዘይፍትሓዊ ፍቕሪ ክህሉ ትጽቢት ኣይነበሮን። በታ ክሳብ መስዋእቲ ሶፍያ ታራ ዝነበረት ሽዑ ግና ዝኽሪ ዝኾነት ጻዕዳ ጨርቂ፣ ነታ ካብ ክሳዱ ዝነዝዕ ዝነበረ ደም ክደርዘላ ጸዓረ። ንደማ ክዓግቶ ስለ ዘይከኣለ ግና ናብ ጅቡኡ መሊስዋ። ወሓይዝ ድማ ኸኣ ኤርትራ ንምርካብ ንጹህ ገድላዊ ምስሊ ምንባሩ ዝምስክር ቋንቋ ምዃኑ ተሰወጦ። ርእሱ ድኒኑ፣ ነቲ ዘንጠልጥሎ ምራቕ ስኢኑ ዝደረቐ ጎረርኡ ብምራቕ ክጥሎ ጸዓረ። ምሕጽንታተን ምርኣይ ዝደኸማ ኣዒንቱ ዘጸናንዓ መልኣኽ ፍቕሪ ዝደልያ ይመስላ። ኣብቲ ደቂቕ እቲ ግን መልኣኽ ኲናት እምበር ንፍቕሪ ዘጸናንዕ መልኣኽ ኣብቲ ከባቢ ክህሉ ከም ዘይክእል ርግጸኛ ነበረ ንተስፋልደት። ኣብ ናይ ካልኢታት ሃዋህው ብዙሓት መዕረፉ ዝተሳእኖም ሓሳባት ኣብ ኣእምሮኡ ተመላለሱ። ተስፋልደት ካብ ዝተኾርመየሉ ብድድ በለ እሞ፣ ነታ ምጭውቲ ገጽ ሶፍያ እናረኣየ ኸኣ፣ ዓሚቝ ናይ ተደናጋጺ ሕነ ናይ ምፍዳይን ስምዒት ክሕንገጥ ተፈለጦ። ለበዋ ጽንዓት ዝብል መሪሕ ቃል ምዃኑ ተኣመነ። ንኹሎም ዝሕዝኑ ስምዒታት ክደፍር እናጸዓረ ኸኣ፣ ጽንዓት ፍቕርን ጽንዓት ሃገርን ጽንዓት ኩሎም ስዉኣት ብጾት ተሰኪሙ ናብ ድፋዕ ተመልሰ። ኣቶ ተስፋልደት ኣብቲ ታሪኻዊ ቦታ ነቲ ኣብ ዓሚቝ ዝኽሪ ዘጥሓለቶ ቀያሕ መንደል ሒዙ ንብዓት ተነኽነኸ። ናብ ኣፍ ልቡ ጸጊዑ ብምሕቋፍ ከኣ ኣጥቢቑ ሰዓማ፣ ናብ ቦርስኡ መለሳ። ነዊሕ ዓመታት ብኽብሪ ዝሓዛ ክብርቲ ዝኽሪ እያ ዝነበረት። ነታ ንልቡ ዝጎድአት ፍጻሜ ዘኪሩ ኸኣ ኣብ ውሽጣዊ ስቓይ ተባሕተ። እታ ንዘለኣለም ናቱ ክትከውን ዝሓረያ ሶፍያ ኣይናትካን እየ ንዝበሎ ኲናት ረጊሙ ኣይጸገቦን። እቲ ንፍቑራት ውሉድን ወላድን ኣቦን ኣደን ዝፈላሊ ኲናት ሓይሊ እንተዝነብሮ ንወትሩ ካብ ገጽ ምድሪ ከጥፍኦ ኣይምጸልአን። ንብዓቱ ሓንሲሱ ኸኣ ብዓውታ ንብሕቱ ክዛረብ ጀመረ። ንሰብ እቲ ሓቀኛ ምንባር ዕላማኻ ብጽንዓት ምዝዛም እዩ። በዓል ኣሌክስ፣ ሳሙኤል፣ ፊልሞን፣ ወዲ ሓላል፣ ሃብቱ፣ ጓል ስዒድ፣ ዘይትምነዉ ብጾተይ፣ ሓጎስ ልበይ ዘኽበርኪ እምንቲ ብጸይተይ ሶፍያ፣ ብመስዋእቲ ምሕላፍኩም ኣብ ዕላማኹም ዝነበረኩም ጽንዓት፣ ነዛ መሬት እዚኣ ዝነበረኩም ክብርን እዩ ዝምስክር። በዓል ወዲ ኸረን፣ ጃምቦን ካልኦት ብጾተይን ምስንካልኩም ንኾንቱ ኣይኮነን። ስፍራኹም እዚ እዩ፣ ስፍራ ጀጋኑ። ሶፍያ፣ ፍቕርና ተወሊዱ ካብ ዝዓኾሉ ግዜ ክሳብ እዛ መስዋእትኺ፣ ክሳብ እዛ ዕለት እዚኣ ንስኺ ኢኺ እታ ናይ መጀመርታ ዓለመይ፣ መጀመርታ ፍቕረይ፣ መጀመርታ ህይወተይ። ፍቕሪ ሂብኪ ከይጸገብኩኺ እኳ እንተተፈለኽኒ፣ መስዋእትኺ ንዘለኣለማዊ ትምህርቲ እዩ። ከም ተጋዳላይ ንመስዋእቲ ኣቐዲመ እኮ ተቐቢለዮ እንተኾንኩ፣ ዕላልክን ፍቕርኽን ግን ካብ ዝኽረይ ክሃስስ ኣይከኣለን። ብድሕሬኺ ሓጎስ ካብ ህይወተይ ርሒቑ፣ ፍቕሪ ልብኺ ድማ ምሳኺ ተቐቢሩ። ሃብተ ቅድሚ መስዋእቱ ክትርስዓ ጸዓር ኢሉኒ ነይሩ። ኣነ ግን ምሒር ሓሪቐ። ንሶፍያ እኮ እያ ረስዓያ ትብለኒ ዘለኻ። ንስኻ ስለ ዘየፍቀርካ ክትርስዓ ትኽእል ኢኻ። ኣነ ግን ኣፍቂረያ እኮ እያ። ኣታ ኣፍቂረያ እኮ እያ። በሰላ ዝገደፈትለይ ሰብ ክርስዕ ነዊሕ ግዜ ከድልየኒ። ስጋ ሞይቱ ክኸውን ይኽእል እዩ። መንፈስ ፍቕርና ግና ምሳይ ሓዲሩ ይውዕል ከም ዘሎ እየ ዝኣምን። ረስዓያ፣ ረስዓያ። እንታይ ከ እየ ዝርስዓ ኢልካ ዘረባ? ኣይርስዓን ኣታ። ትርሳዕ ድያ ሶፍያ? ሶፍያ፣ ንስድራኺ በጺሐዮም። ነዴኺ እናበኸኹ ሓቒፈ ስዒመየን። ክንዳኺ ኮይነ ኸኣ ኣዕሊለየን። ዝነበርናዮ ኩሉ ዘኪረ ነጊረየን። ኣንታ ረብል ዓለሚን ክንደይ ትጭክን ኢለን እናነብዓ መስዋእትኺ ምቕባል ኣብየንኦ። ነብስና ካብ ናይ ኣምላኽ ፍቓድ ፍጹም ከም ዘይትወጽእ ነጊረየን። ነዛ ሃገር እዚኣ ክትብሊ ዝኸፈልክዮ መስዋእቲ ኸኣ መስኪረለን። ጅግንነትኪ ቀሊል ዋጋ ከም ዘይብሉ ኣረዲኤየን። ምስማዕ ኣብየናኒ፣ ኢደን ንድሕሪት ጠውየን ከልቅሳ ጀሚረን። ንፈጣሪ እምበር ክተበኣስኦ ደሊኽን? በጃኽን፣ በጃኽን ጸኒዕኽን ከኣልኦ እናበልኩ ከብደይ እናተጋማጠለኒ ከጸናንዐን ፈቲነ። የዒንተይ ኣፍጢጠ ደፊረ እኳ ክገንሐን እንተፈተንኩ፣ ንዓይ እውን ዘጸናንዐኒ ሰብ የድልየኒ ብምንባሩ ግን ኣይከኣልኩን። ምጻሩ እንዶሞ ከቢድኒ፣ ከመይ ገይረ እሞ ክጸሩ ዝወደይ? እስከ ንገረኒ፣ ሃየባ ንገረኒ። ኣንታ እዝስ ከመይ ጌርካ ይጽወር? ኢለን ኣብራኸን እናፈጥፈጣ ምስ መሬት ፈፈው ኢለን። ሽዑ ኸኣ ኣነ ንኽብርኺ ክብል ምስ ሓፍትኺ ክምርዓው ቃል ዝኣተኹ። ምስታ ንዓኺ ትመስል ንእሽተይ ሓፍትኺ ተመርዒና፣ ንዓኺ ዝመስሉ ጽቡቓት ቆልዑ እኳ ወለድና። ዝሕንሰስ ንብዓት ዳግማይ ንመላእ ገጹ ሸፈኖ። ከምቲ ውዑይ ንብዓቱ ልቡ እውን ኣብ ውዑይ ስምዒት ከም ዝነበረ መስከረት። ኣይሞትኩምን ጀጋኑ ስዉኣት ኣሕዋተይን ኣሓተይን፣ ኣይመትክን ሶፍያ ፍቕረይ፣ ኣለኹም ብጾተይ፣ ክበጽሐኩም እኮ እየ መጽየ። ሃየባ ኣዕልሉኒ፣ ቆጸራ ስለ ዝነበረና እንዲና ምሳኹም ክንዕልል ካብ ስደት መጽየ። ከማኹም ዝበሉ እሙናት ብጾት ኣብ ዓለም ኮቶ የለውን። እቲ ብዕላማ ዝነብር እዩ ዝነብር፣ እቲ ብዕላማ ዝመውት እውን ይነብር እዩ። ገለባ በሉኒ ብጾተይ፣ ንሰላም ክተውሕሱ እንዲኹም ንሓዋሩ ሰሚዕኹምኒ፣ በጃኹም፣ በጃኹም ስምዑኒ። ሶፊተይ፣ ብደቀይን ብደቅኽን ኣይተሓጎስክን ዲኺ? ውሉደይ ማለት ውሉድኪ እንድዮም። እቲ ንሞት ዝተፈርደ ፍቕርና ክዝክሮ ክጽምብሎን እኳ እየ መጺኤ ዘለኹ እናበለ ተስፋልደት ንበይኑ ክጭድር እንከሎ ስምዒቱ ክቆጻጸሮ ኣይከኣለን። ብድሕሪ እዚ ኣዕሚቑ ኣስተንፊሱ እሞ፣ ሓበን ሳላቶም ጀጋኑ ኣሕዋቱ፣ ኩርዓት ሳላ ዝሓለፉ፣ ረዚን ሓላፍነት ሳለኦም በጃ መሬት ዝተወፈዩ ብጾቱ ተሰኪሙ ካብቲ ታሪኻዊ ድፋዓት ወረደ።